سلام نعم تخاتلتنا هذا channel امبار نلومي دما مس حفتنا لون اوفيسر ماذا اب تيك توك زغبرنا يعلال كم زنبرو ناباخو مابيلنا لنا حجازن طقام كوينو ترخبو ناتمننا كسب ما فصمتنا هذا فيديو تريوا بتهتنا بمعدم نافت مدرك ترحس حدش عامت والله أنا آمين كما يتعنا أو David Munchen دحانينا nice to see you Zee Good to see you too. Yeah. بقول زي خينا قطعة بمعدة ترى عندها تراخونا. I know أنا عاطفي أغني لك أنا بيزنيرة حج مترافقة بقى جامب جيرة مالتي يا تسمو جيركي يعني أنا كما هم كركوا خلوا نحن ولا سكن تتخون لوزكن جبراين ندلنينا. That's nice أنا هم قرين تايق برالو إلى حسب نيرة كمان له صراحة صراحة سلام يا الله مسكنا قطع ما ندم مسئلة نيشتك ستايرة بس كاب بصراحة خون قطع تاسع حنسك بزي أبلش من بلد ليت يا قليل آتي صبا جيركا انت يلا حدش كم يالو هاوس 2024 بزعبا تسرحوا سراح قال هلا اليوم زمزلو ولا حدا سب النهار تما هيرو خيدت صبت يعني صبت يا حقها هيرو مدبا جبرنا نقن تادلات كل جزء قن ولا حنت دا تخم حقها صبو اسمع الله خدو دمتي بايكو صبا الله يا حوات مسانا ذا لهم دمس سمعكم نهرالي ما زحفتنا يا مس نفس خلال اليوم قال نجر كابخا قال نجر كوز سلازو خلص راح أنت حري ده حتى كلا which state in the US do you live إلاتك؟ Yeah, Pennsylvania هذا لها؟ I'm in Pennsylvania, Philadelphia. Yeah. Philadelphia يدلو. أنا ميرلاند تقمدت ميرلاند تقمدت تاب DMV area mortgage loan officer يتسرح أبز سرح كأبز عمت سنة حجي كلت channel يدلنا تحنتي اللهنا account بنايم حارنيا دزدك أملا لهانا يتقرينيا إلى خفيتها ريسنت لمالتي Okay. حجي ناوت أخو حد جيزي زعبا first time home buyer program down payment assistance كم أتاتي زارب بتقرينيا مالتي بزح جيزي ودي وتسأل مخنيات بزح كسايس لزي بلي فولورات لدي بلي وحداتي نبزح حساي بتصحني زلو صوفا نجيزيو كن بخم مجمير لكو كسنا بالكو خا بزح بروغرامات سلازلو نشتي understanding كلو تحبرة سبنا بتخال إنما تنكرد إذا دلزلهم مهنياتو تدقاقا محطوطاتي متسيو كونفيز تقبرون نقارات هالو نقول سابي كونفيز تقبرون إحنا خمان ولا سلاس عامة تسرحالو تي ماركت كتردو دي تخل حدشت نقاراتينو هجي نتيوم حدشتي سبات تقوز وزديلي قالي كونفيز تقبرون سلازخل بزور توقيت ندالعالكو خزارة بخيلي خمهر خيلي مالتيو أونلاين بزح كزي تماهيرون كموصفا خلو اتي زقبرو وسلز فلطو بزح كزي قلل ناين عنا نتسرح مالتيو حج that's why بزح كزي كونفيز زقبروم نجر تلوك حتوني advice كهب خيلي دقنا ها كجزء نحردي لهم جزاها مجمرة نابانا نابلندر يم قدر دلهم كندي إذا أكل qualified كم زخونو مالتيو شعو ناب ريل استيت قدو ريل استيت ايجنت خا جزائر يوم مالتيو حجي مجمرة خسرح زلو مسانا سلازخوني مسانا ها انتاي requirement يلي يوم كا يقلت اللو مالتيو حجي تسرحيكم ايه يعني تباتي مو أبزر الله محوات جزانا يمجزا مهربات الحرار لكم حافتنا مازا لون أوفيسر مالتكا اتي قدام اي نجر بري أبروفال تواهبنا نجزانا خنجزء اتناتنا بري أبروفال وكا قدم قدم تواهبنا خساب كندي لون كم زفقدنا زفقدنا حانتي كاوينيا سلازي أبزر لكم فلو قبروا بزعبا ناي جزا مجزا حساب زلكم من هركونكم اتي ناي مورجيج زبحال مورجيج كما يقرنا خم نوستو بخما يكم زفقدنا كفقدنا زخولو قال كافتم لون اوفيسر زبحالو كم ناي مازا حافتنا يوم مالتي اتي ناتنا مستفقدنا تي بري ابروفال زبل عقن جنزب مستوهبنا دما ريل استيت دلينا
እቲ ንደልዮ ዘለና ዓይነት ገዛ በቲ ተዋሂብና ደሎ ፕሪ ኣፕሩቫል ናይቲ ሞርጌጅ ማለት እዩ ብኡ ተወሲድና ከዓ ገዛና ንገዝእ ማለት እዩ ዝኾነ ሕቶ ርእቶ እንድሕር ኣለኩም ኣብዚ ከላ መኣዛ ሓፍትና ብዘይ መደብ ኢና ስሒብናያ ግን ዝኾነ ሰብ ከምዚ ዓይነት ዘለዎ ትምህርቲ እንድሕር ኮይኑ ዋላ ሓደ ሰብ እንድሕር ተጠቒሙ ይፍታ ዘላቶም ደቂቕ እኽልቲ ኣብሃላያ ኣነ ኩሉ ግዜ ከዓ ክንፈልጥ እንድሕር ኮይና ከዓ ኣብቲ ሞያ ዝሰርሕ ሰብ ክንሓትት ከለና እቲ ግቡእ መልሲ ስለዝንረክብ ገዛ ምግዛእ መደባት ዘለኩም ወይ ከዓ ብዛዕባ ገዛ ምግዛእ ክትፈልጥዎ ትደልዩ ነገራት እንድሕር ኣሎ ሕጂ መኣዛ ሓፍትና ኣብላብዚ ንጠቐመላ ከላ ምሳና ማለት እዩ ፈለው ንግበራ ኣብቲ ናታ ኣቲና ናታ ኢንፎርሜሽን ንውሰድ ቴሌፎና ወሲድና እውን ክንሓታ ኣብ ዝደለናሉ ግዜ ኢንፐርሰን ክንሓታ ተደሊና እውን ኣብቲ ናታ ኣቲና እቲ ናታ ኢንፎርሜሽን ንውሰዶ ማለት እዩ ተንኪ መኣዛ ሓፍተይ ምናልባት እስኪ ከመይ እዩ ብዙሕ ሰብ ሕጂ ይፈርሕ እዩ እቲ ኢንተረስት ሬት ላዕሊ ዶ ይብሎ ይወርድ ዶኸውን ይጎድል ዶ ይኸውን ዝብል ሓሳባት ኣሎ እሞ ኣብዚ ዝኾነ ርእቶ እንድሕር ኣለኪ ብዛዕባ ኣብቲ ናይ ምጉዳልን ናይ ምውሳኽን ወይ ከዓ ክገብርዎ ከማልእዎ ዘለዎም ኣብቲ ናይ ፕሪ ኣፕሩቫል እንድሕር ኣሎ ኮይኑ ዝኾነ ነገር ኦኬ እንታይ ይመስለካ ሕጂ ኣብዚ ግዜ እዚ ብሓቂ ከዓ እቲ ገዛውቲ ዋጋ ከቢሩ ስለ ዘሎ ንላዕሊ ድዲብ ተደይኮይኑ ንታሕቲ ድወርድ ማርኬት ኣይኮነን ዘሎ ኣፍኮርስ ኣብ ርሕቕ ዝበለ ኤርያታት ሰምዑ ትኾኑ ዲስትረስ ዝኾነ ፕሮፐርቲ ክህሉ ክእል እዩ ንፎርክሎጀር ዝተቐረቡ ገዛውቲ ክህሉ ይኽእሉ ግን ኣብዚ ማርኬት ዘለናዮ ኣብዚ ዲኤምቢ ኤርያ ድዩ ከዓል ካሊፎርኒያ ግን እቲ ማርኬት እናወሰኸ ይድኸይድ እምበር ዲማንድ ስለ ዘሎ ሞር ማለት እዩ ሕጂ እቲ ኢንትረስት ሬት ከምዚ ኣነ ዝብለካ መጀመርያ ድሌት ናይቲ ሰብ ውስን እዩ ድሌት ናይቲ ሰብ እንታይ እዩ ዕላማኡ ክገዝእ ሆምኦነር ክኸውን ድዩ ንዓመታት ወይ ዚስየር ሓሳብ ኣለዎ ድዩ መጀመርያ እሱ ኢኻ ትግምግም እምበር ሽዑ እሱ ምስ ገምገምካ ኣነ ገዛውና ንክኸውን ይድደሊ ኢሉ ምስ ወሰነ እቲ ሰብ ሽዑ ክንደይ ኳሊፋይድ ክኸውን ኢሉ ክመፅእ ይኽእል ማለት እዩ ተዘይሎ እንድሕር ገዛውቲ ከቢሩሎ እንዳኸበረ እዩ ዝኸይድ ዘሎ ፍፁም ኣፕሩቭ ኣይገብር ክገብረና ኣይክእልን እየ ኣነ ስለሆን ክገብር ኣይክእልን እየ ክእለት እውን የብለይን ኢትስ ቱ ማች ዝብል ተኮይኑ እቲ ሰብ ኢንትረስት ሬት ላዕሊ ከይዱ ገዛውቶም ሓይ ዘሎ ኢሉ እንድሕር ተስፋ ዝቆርፅ ኮይኑ ወላ ሓንቲ ክትገብር ኣይትኽእልን ኢኻ መጀመርያ እቲ መበገስ እንታይ እዩ ድሌት ክህልዎ ኣለዎ እቲ ሰብ ሽዑ በድሌቱ ከዓ ናብ ነፍቲ ለንደር ከይዱ ከዓ ስግዓ ክንደይ ኳሊፋይድ ክኾን ከም ዝኽእል ምስ ፈለጠ እቲ ሰብ ወላ ብንእሽተይ ክጅምር ይኽእል እዩ ሕጂ ኤግዛምፕል ክበካ ብካንዶ ክገዝእ ይኽእል እዩ ካንዶ ገዚኡ እቲ ሰብ ኣብ ሕሱር ቦታ ከይድካ ከም ኢንቨስትመንት ክትሓስቦ ኣለካ ኢለ ድሓስብ ኣነ ሎንግ ተርም ምክንያቱ ሾርት ተርም ገንዘብ ክረክበሉ ኢልካ እንድሕር ሓሲብካ ተኣቱ ኣለካ እቲ ሪል ስቴት እዚኦም ከምዚ ኣይሰርሕን እዩ ፍሊፕ ትገብሩ ፕሮፐርቲ ገለመለ ተዘይኮይኑ ነዚ ንሕና ንገብሮ ዓይነት ሞርጌጅ ግን ንሎንግ ተርም ክሕዝዎ እንድሕር ደልዮም እዮም ኣብቲ ማርኬት ክኣቱ ዘለዎም እቲ ሓደ ሰብ ካንዶ ገዚኡ እንድሕር ዝዓመት ዝፀኒሑ ሕጂ ኢንካሙ ውሕድ እንድሕር ኮይኑ ካብታ ካርዩ ዝነብር እታ ካንዶ ይገዝኣ እታ ካንዶ 1 ቤድሩም ድያ 2 ቤድሩም ድያ ገዚኡ እቲ ሰብ ኣፎርድ ስጋዕ ዝገበራ ኣብኣ ይቕመጥ ካብኣ ወፂኡ ክኸይድ እንድሕር ደልዩ at the end of the day እቲ ዝኸፍሎ ነበረ ፔይመንት ንናቱ ገዛ ይድኸፍል ነይሩ ኦኬ ሶ እቲ ዋንነት ስለ ዘለዎ ኩሉ ግዜ ኣብቲ ማርኬት ኣሎ ማለት እዩ ትሰብቲ ፅባሕ ንኮ ካልእ ገዛ ክገዝእ ኢሉ እንድሕር ክወፅእ ደልዩ እቲ ኣገዛ ናቱ እያ ትኸውን ደላ ናይ ክራይ ተኮይኑ ግን ምስ ወፃኻ ወፂኻ ኢኻ ካልኦት ሓንቲ ኣድቫንቴጅ የብላ ሶ እንድሕር ክእለት ኣሎ ኮይኑ በታ ትኽእላ መጠን በታ ኣፎርድ ትገብራ መጠን እንድሕር ድሌት ኣሎ ኮይኑ ክትብገስ ኣለካ ኢለ እየ ዝሓስብ ማለት እዩ ግን እቲ ማርኬት ተሓቲትካኒ ኦፍ ኮርስ ኢንተረስት ሬት ወርድ ኣሎ ካብ ሕጂ ላስት ታይም ዝረኣናዮን ሕጂ ሓደ ኦልሬዲስ ወሪዱ ኣሎ ከማን ግን እንደገና ከዓ ኣብ ናይ መጨረሻ ሰፕተምበር ከዓ ከባቢ ከዓ ክወርድ እዩ ንፅበ ዘለና እና እንታይ ክብለካ ደልየ እቲ ኢንተረስት ሬት
ከም ተቀደም ዝነበረ 1996 ዝነበረ ማርኬት ከምኡታት እዩ ዘሎ በቃ ኣብ ማእኸል ናይ 6% ወይ 5.69 5.875 ከምኡ ክትረክብ ትኽእል ኢኻ ንድሕር ፅቡቅ ክሬዲት ስኮርካ ፅቡቅ ኮይኑ እቲ ኢንካምካ ፅቡቅ ተኮይኑ which is ትሬሽዮ ናትካ ትሕቲ 45% እንድሕር ኮይኑ እንደገና እቲ ስኮር ክሬዲትካ ከዓ 700 and higher እንድሕር ኮይኑ ምንም adjustment ስለዘይነብሮ ብዙሕ ግዜ you can get 5.875 or 6% ገለመለ ክትበፅሕ ትኽእል ኢኻ ትሬት ማለት እዩ ሕጂ ከምዚ ሬት መዓስ ነይሩ ተልካኒ ኣብ 96 ገለ ከምኡ እዩ ነይሩ ትሬት ክንሰርሕ ከለና I remember Bank of America that was the rate they were given okay so እንታይ እዩ እቲ ገዛውቲ ኸቢሩ ዶ ነበር ናይ ኢንተረስት ሬት ኩሉ ግዜ ክሳይ ግልብጥ ስለ ዝብል anytime ከተረኻኽበሉ ትኽእል ኢኻ ሓንሳብቲ ገዛ ምስ ወነንካዮ ኢንተረስት ሬት ክጎድል ከሎ ሪፋይናንስ ኢኻ ትገብሮ so ደዋፅ እንተኮይኑ ሪፋይናንስ ጌርካ ሪዲዩስ ተገብሮ ማለት እዩ ግን እቲ ገዛ ወናኒ ኮይንካ ስለ ዘለኻ ጽባሕ ንኮ ወላ ካሪኻ ኣብ ካልእ ገዛ ትኸድካ you own the house at the end of the day so እስቲ ዝምኽከር ኣነ ንሰብ ብዙሕ ግዜ ኣፎርድ እንድሕር ገብርዎ ኮይንኩም ኣብዛ ሰዓት እዚኣ ምግዛእ ይፅቡቅ ይብል ማለት እዩ ያ እንታይ ከም ዘድልዮም ግን ብዙሕ ግዜ እንድሕር ሰልፍ ኤምፕሎይ ኮይኖም 2 years tax return ሓቶም ናይ 2 ዓመት tax return እንደገና ከዓ እዚ እንታይ ዝበሃል down payment ወይ ካን closing cost ዝኸውን ከዓ bank statement ከዓ recent 2 months ንሓትት ማለት እዩ based on that approval ንቦም ማለት እዩ እዚ ነ self employ ማለት እዩ ን W2 ዝኾኑ ሰባት ግን ክልተ ናይ 2 ዓመት W2 ንሓቶም recent pay stub ከዓ ናይ ወርሒ ማለት እዩ bank statement ከዓ recent ንብሎም ታይ ክልተ ወርሒ recent bank statement ከቡጌርና ደማሜርና ቀናኒስና ክንደይ ኳሊፋይ ከም ዝኾኑ ንነግሮም ክሬዲቶም ከዓ ፑል ንገብር of course ንኹሉ ክሬዲት ፑል ተገይሩ እዩ ዝግበር ማለት እዩ so ከም ዝመስል ማለት እዩ ብሓፂሩ ያ ጽቡቕቲ ያ ዝበዝሕ ግዜ እንታይ ዲ ምስቲ ናተይ ስራሕ ተኣሳሲሩ ገዛ ስለ ዝሰርሓነ ገዛ ክስታይ ዝገብሩ ዝሓቱ ብዙሓት እዮም ሕጂ ኣነ ኻሪኸ ሓወኸኻ ፀቢብ ገዛ ዝነበረ መንደቕ ደፊአ ኣክፍሕ ምባል ኣሪጉ ዝነበረ ነቲ ዝኣረገ ኣልየ ምሕዳስ እዩ ስርሐይ ሕጂ እቲ ናትኩም ሞያ ኸ ብናትኩም ጥራይ ክምለስ ዘለዎ ማለት እዩ ስለዚ ከምዚ ክርከቡ ከለዉ ከዓ ንሕና ኸ ስሕብ ኣቢልና ነምፀሙ እሞ የሕዋት ከዓ እንድሕር ብዛዕባ ናይ ሎን ኦፊሰር ማለት ሎን ናይ ምምፃእ መደባት እንድሕር ኣሊልና ገዛ ናይ ምግዛእ ሓሳባት እንድሕር ኣሊልና ዝኾነ ሕቶታት ክትሓትዎ ትደልዩ ነገር እንድሕር ኣልዩ ማእዛ ሓፍትና ኣብዝላ ምሳና ሕጀ ተሓትዋ ትደልዩ ሕጀ ተሓትዋ ትደልዩ ትኽእሉ ኢኹም ከምኡ እንድሕር ኮይኑ ከዓ ናታ ኢንፎርሜሽን ናብቲ ናታ ባዮ ኣቲኹም ውሰዱ ፈለው በልዋ እሞ ኣብ ዘድልየኩም ግዜ ክትሓትዋ ትኽእሉ ኢኹም ማለት እዩ ዶንጊኹም ዝመጻኹም ኣሕዋትና ከዓ እንኳዕ ደሓን መጻኹም ርሕስ ሓድሽ ዓመት ግእዝ ከምኡ ድማ ቅዱስ ዮሃንስ መስቀል እንኳዕ ብሰላም ኣብፅሓና ኣጋጣሚ ዝኾነ ኣርእስቲ ወይ ዝኾነ መደብ ኣይገበርናን ማእዛ ሓፍትና ኣጋጣሚ ስለ ዝረኸብናያ ኢና ስሒብና ምፂንያ ዘለና ብዛዕባ ናይ ገዛ ናይ ምግዛእ መደባት እንድሕር ኣሊኩም ሎን ኦፊሰር ስለ ዘለና ምስ ናይ ካናዳ ማእዚ ቁርብ ፍልሊ ክህሉ ክእል ኣብቲ ሰትልመንት ክገብሩ ከለዉ እቲ ናታቶም ርኤዮ እንዲ ሓደ ግዜ ሰትል ገብር ነይሩ ሓደ ሓውና ፍልይ ዝበለ እቲ ናቶም ሃድ ንብሎ ኣሎ ሳይን ክገብሩ ከለዉ እቲ ዘወይ ስትራክቸር ዝገብርዎ እቲ ፔፐር ናቶም ዲፍረንት እምበረይ it's the same similar system እዮም ዝጥቀሙ ዋላ ክሬዲት ስኮር ገለገለ ኩሉ እቲ ኢንካም ገለ ከምና ግን ኣብቲ ሰትልመንት ክገብሩ ከለዉ ናቶም ፍልይ ዝበለ እዩ ካብቲ ንሕና ንኽተሎ ሰትልመንት ዓይነት ማለት እዩ በር ሲሚላሪቲ ኣለዎ ያ ምናልባት ሰሙን እንድሕር ሕቶ ክስታይ ኮይና ክትምልሳ ትኽእል እንድሕር ኮይና ኣምፅያ እሞ ንፍትና ሓደ ዓይነት እንድሕር ኮይኑ ምስ ዝናትና ከምኡ እንተኮይኑ ናባና ነምፅኣኩም
يا سلازي قدامنا زد لنا غزا خنغزا خلنا حجي قلقله ገንዘብ ካብ ጁባና ዝድለና ዝመስለና ብዙሓት ክንህሉ ንኽእል ኢና ገሌና ከዓ ክንደይ ኮን የድልየና ይኸውን መጀመር ንብል ክንህሉ ንኽእል ኢና ስለዚ ፋይናንስ ጽቡቕ ዶ ኣብዚ ሰዓት እዚ ሪፋይናንስ ዲፐንድስ ናትካ ኢንተረስት ክንደይ ዘሎ That's good. That's good. Gary, come on. Grim get ካትምልስ ኣለኻ I mean هو ማለት ሪፋይናንስ ክንገብር ከለና ሲ ሓደ እቲ ናትና ኢንተረስት ሬት ክንደይ ዘሎ ምሽ ኣሎ እቲ ኢንተረስት ሬት ሲ ክንደይና ሪፋይናንስ ክንገብር ከለና እኮ ኩሉ ግዜ ካብቲ ዘለና ኢንተረስት ክጎድለልና ከሎ ማለት እዩ እጂ ብኮቪድ ዝነበረ እንድሕር ገዚእና ኮይና ሲ ክሳብ 2.5 ገለ ዝነበረሉ ግዜ ነይሩ ማለት እዩ نهر كندول يخوين تناتك interest rate 7 الله اوكي يا 7 النهر عندي يا عواشي كما يكبر خير اسكي ازيا اوكي ريفاينانس انتي مسلكا ببزح منقد يخا ريفاينانس تكبر نا قداماي تزبلكاي حج قريت interest rate هاي ندحر كوينو نمغ الناس مالتي اتخلعي ريفاينانس نبلو خاني كاش كود ندحراد ليوم كاش اوت كوغورو ندحر ديليوم ريفاينانس جيروم ካብ ገዝኦም ካሽ የውፁ ማለት እዩ ትልቃሖም ልዕልብል ማለት እዩ ካብቲ ዝነበሮ ልዕልብል ካሽ ስለ ዘውፁ ዘሎ ማለት እዩ እዚ ከዓ ሪፋይናንስ ግበር ኣሎ ማለት እዩ ተሳሰይቲ ሪፋይናንስ ከዓኒ እቲ ተርም ናይቲ ገዝኦም ንድሕር ናይ 30 ዓመት ኮይኑ ናብ 18 ዓመት ናብ 15 ዓመት ክቕይርዎ ተደልዮም ሪፋይናንስ ገይሮም ከዓ 15 ዓመት ክቕይርዎ ማለት እዩ ሕጂ እዚ ሰለስተ ዓይነት ነገረካ ካለ ኣሎ refinance كجوبرو زجددهم إذا خاني if they have different loan كمزي FHA نحرت أني حوام نا conventional كودو تدليم حجة FHA نحر كوين forever mortgage insurance يمسكوفر okay so كافت mortgage insurance كودو نحر تدليم كاب FHA نا conventional كودو مالتيو شو refinance كبر الله حجة بزمن قدي ብዙሕ መንገዲ ስለ ዝነገርኩኻ ናይዚ ድሓተተልና ሕቶ ግን 7% ኣለኒ ዝበለ 7% ሕጂ ምሳሌ it depends on his credit score እንድሕር ልዕሊ 7% ልዕሊ 700 ኮይኑ more attractive ስለ ዝኾነ ንለንደር እንደገና እቲ ኢኩዊቲ ናይ ገዝኡ ከዓ እንድሕር ኣለዎ ኮይኑ ንምሳሌ 80% ናይ ገዝኡ እንድሕር ክልቃሕ ኮይኑ ሞርጌጅ ኢንሹራንስ ስለዘይህሉ ለስ ይኾነሉ ካብኡ እቲ ኢንተረስት ሬት ናቱ ኤልቲቪ ና ንብሎ እቲ ሎን ቱ ቫልዩ ማለት እንዲዩ ትገዛ እንደይውፅእ እሱ እንደይልቃሕ ኣሎ ርኢና 80% እንድሕር ኮይኑ ትሕቲኡ እንድሕር ኮይኑ ዝበለፀ ሬት ይትረክብ ማለት እዩ ኦኬ ሶ በቲ ስኮሩ ንሪኦ በቲ ከዓኒ ናቱ ኤልቲቪ ናይ ትገዛ ንርኢ ሳሳይ ከዓ ሬሽዮ ማለት ኢንካም ንሪኦ ትዝልቁሖ ዘሎ ኳልኩሌት ተገይሩ ክንደይ ይመጽእ እቲ ሬሽዮ ሕጂ ትሕቲ 45% እንድሕር ኮይኑ ሞር አትራክቲቭ ይኸውን ማለት እዩ ሕጂ እቲ ኢንተረስት ሬት ዝረኽቦ ብኸምኡ እዩ ዝቕነሰሉ ኦኬ so he can get 5.875 he can get 6% so የዋፅኦ ዲቴይልካኒ at least ብኢንተረስት ሬቱ ب1% ቅንስ ኣለዎ ሰንስ ክህብ ሪፋይናንስ ክግበር ከሎ on top of that ከዓኒ ሞርጌጅ ኢንሹራንስ ተነይሩ ድቕየረሉ እንተኮይኑ ብዘይ ሞርጌጅ ኢንሹራንስ ትግበረሉ እንተኮይኑ ማለት እዩ እዚ ሰንስ ህብ ሳሳይ ከዓ ካሽ ከውፅእ እንድሕር ኮይኑ ኢንትረስት ሬት ቅጠኒሱ ካሽ ኣውፅኡ እንድሕር ትግበረሉ ኮይኑ ሰንስ ህብ ማለት እዩ በዚ ሰለስተ መንገዲ ኢንትረስት ሬቱ ብ1% እንድሕር ቀኒሱሉ ሓደ ካልኣይ ሞርጌጅ ኢንሹራንስ እንድሕር ኣለዎ ዌቭ ክገብር እንድሕር ደልዩ ሳሳይ ከዓ ካሽ እንድሕር ከውፅእ ደልዩ በረር ሬት ከዓ እንድሕር ረክባሎ እዚ የዋፅኦ ማለት እዩ ሕጂ እዚ ኩሉ ምስ ተረኣየ ኢኻ it's good to refinance ትብሎ ነፍሰብ ኦኬ ፅቡቅ ስለዚ ኣብ ኢንተረስት ሬት ራይድ ኢኮኖሲ ሓደ እቲ ተርም እንድሕር ክነሕፅሮ ደሊና 30 ዝነበረ ናብ 15 ዓመት ምቕያር ማለት እዩ ከም ኣብነት ገሊኻ እንድሕር እቲ ዘለና ክፍሊት እሞኻ ገለ ኤክስትራ ገንዘብ እንድሕር ረኺብናሲ ሞር ክንከፍል ምስ እንደሊ ማለት እዩ ሶ
او مخفالك تي نبل حجي نهر كافتي زلو مورجج انس 10,000 رخيب لكم خوف لي مزدبل حدا سبسي 10,000 مخفال انتي وصيت هالو افتنا زلو مورجج 20,000 مثلا بيمنتو نت مانزل بيمنتو لوط ايمصين انتي دا يتقبر because refinance ስለዘይ ጎብሮ ዘሎ እቲ 20,000 towards principal ኢሉ ነቲ ለንደሩ ነቲ ናይ ሕጂ ዘሎ ለንደሩ 20,000 towards principal ክእቱ ደሊ እንድሕር ኢሎም ናይ 180 እንድሕር ነይሩ ዕድኡ እቲ 20,000 ምሰእተወ 160 ተመሉ ማለት እዩ ሪፋይናንስ ኣይጎበሮን ጥራይ ለንደሩ ሓቲቱ ትገንዘብ ሰዲዱ አጉዲልዎ ሎቱ ባላንስ ምስ አጉዲልዎ ሎቱ ባላንስ it doesn't mean mortgage payment ትቀንስ ማለት አይኮንም تا mortgage payment خمسة لا تأخذ تا balance كن تغير 160 تورفو pay off نقوله جزء مالتي لمن تعادي تا payment زي تغنس جري مسلكا مغنيا أيكيرنا له interest rate refinance هيكبرنا له السبسي so it mortgage كم زلوا way payment تدخل so كم زقوا تبعت له نتي balance هم نخون سودا منبر نت payment يكون ምናልባት ካብ ኣኸይ ወፃና ኣይደኖ እንድሕር ክስታይ ጃምፕ ገብራሊ ኣብ ናይ ካልእ ኸይ ሓዋውሰልክ ምስ ናይ ሪሌተር ከይ ሓዋውሰልክ መጠን ማዛሓፍተይ እንድሕር ክትምልስ እያ ወይ ካብ ኣፍትናትኪ ዓውዲ እንድሕር ኮይና ክትምልስ እያ ትኽእል ኢኺ እንድሕር ካብ ወፃእ ኮይና ግን ዳሓን ምናልባት ድበዝሓና ኣይንፈልጥን ኢና እንታይ እዩ እቲ ኤስክሮ ዝበሃል እንታይ እቲ ፕሪንሲፕል ዝበሃል جست تاور حاوت رايت مثلا مو قالنا تشيك صحفنا تاور حاوت كفلت رايت صحفنا نسدله سو نا برينسيبل تبعيلو برينسيبل كن كفل كلنا خير كما يو ويكات اسكرو مخفالك انتايو اندهرابسي زخنا افلط ليك خوين معناتها بزح انا انتايو اسكرو انتايو اين فولتانينا تي برينسيبل اين فولتانينا تراي سام تايمز تاور حاوي كنا كم نخفل نفلت امو تا تشيك تراي صحفنا نسددالنا ويكا اوتوماتيك كم توسد غيرنا سيت اب تخونمو نع تراي وستو مالتي اونلاين كنكفل خلنا كن يرينا اب منالبات حدا باونلاين زخفل سب نهراليس تكفل كلا خاص يريكاي اديشنال نا برينسيبل كتكفل تخليها نا اسكرو تكفل ديخا يبليمو منالبات اسكنت بيتشك تراي صحيفنتن ورحاو خفل تراي صحيف سدد كله سلازخيب ابزي انتن سلسته فلليات انت تنغرنا صبونير هذا اوكي انتاي مسلكا تا mortgage payment خاخلا اخلكا خلو 4 ነገርን ደለዋ اوكي زين 4 انتاين interest net mortgage تخفلو net company ان principal کا تخفلو principal ማለት نتتعادخايو balance ማለት እዩ ንዑኡ ደቀንስ amount اوكي تسالساي property tax manzili ወርሓው تخفلو property tax ورحاو تخفلو إنشورانسين دتقاللا زين 4 دتقاليلن payment ناي mortgage كاخونا مالتي حجي mortgage insurance تلكها أو mortgage insurance هون عدد خوني مالتي حجي اسكرو مالت انتاين دحركاني كابزين 4 زتقسكون تن اسكرو يلن دحسابا tax and insurance حجي tax and insurance lender بزح دي كابها كولكت جيرو دحر معلتو مسأخلة تلندر سديدو pay قبرل كمالتي نتي insurance كان نت property tax مالتي بيجي they have to collect every month مالتي so is it escrow okay it's a principal and interest نبلاها أني it's a principal نبالانس خاطقنس amount payment خا مقنسة تسدى جنزة مالتي تا portion مالتي amortize كوينا أب 30 عامد تخفل amount تا principal تا interest خاط interest تخفل لازلها net mortgage تخفل لازلها amount مالتي الجزء amortize لزهون أب 30 عامد كندا يمتص بزح جزء the first 5 years زبزح تخفله ناب interest okay so مثالي دحر principal and interest تخفله 900 كوينو 600 could be interest 300 could be only principal خون خيلي حجريها تزبزح ناب interest يزغيد تنزو حدا إخا principal تخفل دالخا مخنياتو that's how they make money مجمّر يعتم لندرات so the first 5 years
the highest goes to the interest ማለት እዩ ሕጂ እዚ ኣርባዕተ ዓይነት ዝነገርኩኻ ማለት እዩ after payment ናንሪኦ ማለት እዩ so this is what it is like principle ማለት እዚ እዩ interest እዚ escrow ከዓ እዚ ማለት እዩ ግን እንተደኣ ኤክስትራ ክትከፍል ደሊኻ እጃም ዳዕንቶ ይድበልካዮ ክኸፍል ደሊ ኤክስትራ ድሕሪ ኢልካ ሶሪ ኦሬ you got it okay so towards principle ክኸፍል ድሕሪ ኢልካ after ክሰዱልካ ከሎ ኩፖን ማንዝል ፔይመንት ካ ኩፖን ዝሰዱልካ ኣብኣ ይነግረካ እዩ እዚ ኦንላይን ትኸፍሉ ትኾንኩም እዚ ኦንላይን ሰው ኢሎም ካብ ባንክ ሓንድሕር ወስዱ ኮይኖም you can request ማለት እዩ ንለንደርካ እንታይ ትብል እዚ ወርሒ እዚ ክንዲ ዛ amount ና principle ዝኸይድ ክኸፍል ደሊ ኣሎ ኺልካ indicate ኢኻ ትገብር ተዘይነጊርካዮም they don't know where it goes like you know it could be for the interest ተረዲካሎ so you need to be specific principle I'm paying 500 this month ኢልካ extra 500 ክኸፍል towards your principle okay so that's how you reduce your ሕጂ ምሳሌ ናይ 30 ዓመት ዝነበረ ቅንሶ ኢኻ ናብ 25 ዓመት ቅንሶ ትኽእል because you pay extra every month ማለት እዩ በቲ ትኽእሎ መጠን በታ ትኽእላ like every 3 months ክኸውን ይኽእል every year ክኸውን ይኽእል extra ትኸፍሎ ነቲ ትኸፍሎ ዓመታት እናቐነሰልካ ይኸይድ ማለት እዩ okay so ገሊኦም ከ እንታይ ይገብሩ by weekly ይኸፍሉ every ነቲ payment እንቲ by weekly ይገብርዎ ማለት እዩ by weekly ክገብር ከለኻ ሓደ ወርሒ ኤክስትራ ኣብ ዓመት ኢኻ ትኸፍል automatically because they taken by weekly ማለት እዩ payment ሕጂ ቁርብ ነቲ ሰብ ከይተረድኦ ኣብ ዓመት ሓደ ወርሒ ኤክስትራ እንዳኸፈለ ከይዳሎ ማለት እዩ when you set up by weekly so ንለንደርካ ኣነ payment by weekly ክገብሮ ደልየሎ ድሕሪ ኢልካዮ ፍርቂ እዮም ንመቕልዎ ቲ payment 1800 እንተነይሩ half of 1800 ድሓር 900 something ንበሎ ኣታ payment ካትኸውን ኣብ ክልተ ሰሙን ማለት እዩ every 2 weeks ክንዳወስዱ ማለት እዩ ሽዑኡ ከይተረድአካ ሓደ ወርሒ ኤክስትራ ከፊልካ ኣለኻ ማለት እዩ እዚ ከዓ ዓመታት ይሕፅረልካ ነቲ ተርም ማለት እዩ ናይ 30 ዝነበረ maybe ብ7 ዓመት ገለ ትቕንሰላ okay so ከምዚ ገይሮም ከዓ ከፍሉ ይኽእሉ ማለት እዩ ፅቡቅ ምናልባት አንተ ዝተሓተት ነራ ብዛዕባ ናካ ዝኾነ ኣፍልጦ እንድሕራለኪ ሓቲቶም ነሮም ካልኣይትኻ ኣብ ሓደ ሞርጌጅ ንነዊሕ ግዜ ምጽናሕ እንታይ ጉዳትን ጥቕሙን ሪፋይናንስ ዘይምግባር ገዛን ጉዳትን ከስዕብ ይኽእል ዶ እቲ ናይ ናካ ዝበሎ ናይ ናካ ኣነስ ናካ ስለዘይገብረሎን ብዛዕባ ናይ ናካ ብዙሕ ክዛረብ ኣይክእልን እየ ግን እታ ዘላትና ኣፍልጦ ናካ ፕሮዳክት ናቶም ሎን ናቶም ሰራሕተኛታት ኣለዎም ከማታትና ዓይነት ሎን ኦፊሰራት ኣይሰርሕዎን እዮም ኣብ ናቶም ካምፓኒ ናቶም ሰባት ምድብዎም ኣለው እሶም ከዓ ሎን ክገብሩሎም ከለው ሎ ኢንካም ፋሚሊ ኣፎርዳቢሊቲ ሃውሲንግ ገለመለ ስለዝኾነ እቲ ናቶም ኣሰራርሓ ፋይናንስ ምስ ናህና ፍልይ ዝበለ እዩ ናታቶም በቲ ናትካ ኢንካም ኳሊፋይድ ገብሩኻ it doesn't matter wala ውሕድ ኢንካም ሃለኻ ሬንጅ ኣለዎም ክንዲ ስጋዕ ክንዲ ዝኽትቱለካ ብሉኻ እዮም ሕጂ ኣብ ሞርጌጅ ናህና ተመጺኻ ግን ዲስኳሊፋይድ ክኸውን ማለት እዩ ከምኡ ኢንካም ሒዝካ መጺኻ ኦ you can't buy house በቃ ወላ ሓንቲ ኣፍርድ ክትገብሮ ይትኽእልን ኢኻ ንብለካ ማለት እዩ ኣብ ናካ ትኸይድካ ግን ኢንትረስት ሬት ቀኒሶም ወላ 4% ድዮም ገለ ቀኒሶም እስኻ ኣፎርድ በትገብሩ ኣማውንት የግዝኡኻ ገዛ ማለት እዩ ወላ እቲ ፕሮፐርቲ ዝህቡኻ ሪዲዩስ ኣግቢሮም ምክንያቱ it's ናይ ጋቨርንመንት ባክ ዝኾነ ሎን ስለዝኾነ እቲ ካውንቲ ዝኸፍሎ ዘሎ at the end of the day so ንሕና ከምኡ ዓይነት ሎን ኣይንገብርን ኢና okay so ናካ ድምልከት ናይ ናካ ኣን ሕጂ ብዙሕ ዲቴል ናይ ናካ ክብል ዘይክእል ስለዘይሰራሕክዎ ማለት እዩ okay ምስና ረይቱ እታ ካልአይቲ ሕቶ ግን ምስ ሓደ ሞርጌጅ ካምፓኒ ነው ይሕምጽናሕ ጽቡቕ ድዩ ጽቡቕ እንድብል ግን it depends ሕጂ ምሳሌ እንታይ እዩ
ንምሳሌ ሕጂ 3% ኢንተረስት ሬት ዘለዎም ሰባት ኦፍ ኮርስ ከዓ ተደይ ወፂኦም ካብቲ ገዛ ክሸጥዎ ተደይ ደልዮም ካብኡ ክወፁ ይደልዩን እዮም ካብቲ ሬት እቲ ሕጂ ሓደ ለንደር እዩ ዘለዎም ዳሰት ደይጎን ስታክ ውዝዳእ ለንደር እስካዕ ኢንተረስት ሬት ትጎድል ወይ ከዓ ገለ ዲዛስተር ተፈጢሩ ፍቲ ፋሚሊ ካሽ ደልዮም ካሽ ከውፁ ተደልዮም ከማን ዋላ ካሽ ከውፁ ተደልዮም ድሕሪ ኢኩዊቲ ኣለዎም without touching that interest rate ካልእ ሎን እዮም ዝልቅሑ ሰከንድ ሎን ኢኻ ትሓትት እምበር ፅቡቅ ሬት ኣለካ ካብ ሓደ ለንደር ክትወፅኢ ትደልን ኢኻ because you have better rate you cannot change that rate there is nothing you can do about it it's good news ምዃኑ ምስ ሓደ ለንደር ምዃንካ ግን ወልሓን ሳዕቢን ትብሉ ምፅናሕካ ማለት ትሪፋይናንስ ትገብር ግን ምሰድለየካ ጥራይ ኢኻ ሪፋይናንስ ትገብር ከምዚ ዓንተ ዝጠቐስክዎ እምበረይ ሓደ ሓደ ግዜ ሪፋይናንስ ንድሕሪት መልሰካ ሕጂ ንምሳሌ ሓደ ሰብ 10 ዓመት ክኸፍል ፀኒሑ ሞርጌጁ ሪፋይናንስ ከገብር እንድሕር መፂኒ ተመሊሱ ን30 ዓመት እንድሕር ኣትሎ ኮይኑ ንድሕሪት ይድምለስ ዘሎ ተረዲእኩም ብ20 ዓመት ክውድኦ ከፊሉ ክውድኦ እንዳኸኣለ ዝነበረ ናይ 30 ዓመት ነበረ 20 ዓመት ተሪፎ ነበረ እንደገና ን30 ዓመት ምለሳሉ unless السبتي نع 15 ዓመት ተደቀይሮ it doesn't make sense unless السبتي ካሽ እንተ ዘይልይዎ ሓደ ነገር ሜጀር ዝኾነ ነገር ኩሉ ኣለዎ እምበር ሪፋይናንስ ምግባሩ ንድሕሪት ይድመልሰካ እዚ ሓደ ነገር ኣሎ ማለት እዩ ሴንስ ትህክ ኣሎ ከም ዝበልኩኻ ኢንተረስት ሬቶም 7% ነይሩ 5% ክንበካ ኢና እንድሕር ኢልናዮ it makes sense to me 5% ክረክብ መፅኢ ጃምፕ ገይሩ doesn't matter ولا 5 ዓመት እንድሕሪት መለስ ምክንያቱ እቲ ነቲ ዝበልሕ ባላንሱ ናብ 5% ይዝغيሮ ዘሎ ካብ 7 ናብ 5% so which is good ከምዚታት ክርከብ ከሎ ንድሕሪት ደይ ምባል go ahead refinance ግን refinance ንምግባር እንታይ ክንገብር ኣለና እቲ ተቐንዲ ሕቶ ሕጂ እንታይ ክንገብር ኣለና ንኽንዳሎ refinance ክንገብር እንድሕ ኮይናሲ ኣነስ እንታይ ክገብር ኣለና ንኽዳሎ እንድሕር ኢሎምኒ this is what I tell them. The same thing when you buy the house, the حاتتنا كمحتو, which is document, كومينا حنحت. The refinance, the same thing. We will ask 2 recent pay stub, 2 W2, حجاب زي ساعات سندحر سراح زي بقولوا إذا سبزي. وي سرحو قني سندحر كويني إنكامو. حجي شجر كمتزي مالت. ولا refinance كجبرن دادلي كجبرونا كل qualify كوني. رديكا so some people مستزلوا لندر استقخونوا مالتي سيناريوهاتهم تلزغير اوكي unless كوبرو رامتيኦም ነገና ኳሊፋይ ክኾኑ ተዘይ ኮይኖም ኢንካሞም ድሕር ቀኒሱ ኳሊፋይድ ክኾኑ እንደይ ተረኪ ኢሎም ምስትዘለዎ ለንደር ምጽናሕ ይሽም ሪፋይናንስ ክጎብሩ ይኽእሉ እዮም ማለት እዩ ሰንሳሂብን ዋላ ክጎብሩ ተፈተኑ እቲ ሬሾ ሃይ ምስኮነ the rate ረኽቦ ሃይ ይኸው okay so كدالو نحو كوينو what's your income at this time you have to check your income number 2 creditكم كم يالو credit is always good when you have more than 700 any lender adjustment مبزحته lender adjustment አይገብርን of interest rate when you have more than 700 ማለት እዩ is it 620 ገለመለ 630 ገለመለ ኾን ኮሎ በሕልፊ ብዙሕ ትልቅሕ እንድሕር ኣለኻ ስጋዕ 90% ስጋዕ 95% ተበፂሕካ adjustment ትገብሩ እዮም so ሽዑ ትሬት ትገብሩኻ ፅቡቅ ኣትራክቲቭ ኣይኮነን ማለት እዩ so ኣንውሕ ይኾን ይኽእል ግን እሱ ትቐንዲ ክስታይ ማለት እዩ ያ ፅቡቅ ማዝ حتى أري لايسنس the New York license ديخي إلهم New York I confirm I'm sorry New York is very difficult ብዙሕ ሰብ New York حتى ግን ካምፓኒና ላይሰንስ ኣይኮኑን ኣነም ላይሰንስ ኣይኮንኩን I'm sorry yeah okay ኣብ DMV እንድሕር ኣለኹም ማዛ ሓፍትና ኣብ DMV ኣዘላ أو نهار لهم كونكم جن يا كونتاكت جبر وامو من هالبعض السات فوتهم مسارح ترى من ضغط جبركم وانت سلطة تخيل أفتنا تبايعاتهم ناتا إنفورميشن وسلمة دولكم أزرار بوا كونكشن كلهم سلطة تخيل زخنا سب ترى خباق لها بزفلت سب غير كاترى خباق لها مورك سالو تعمل له مالتي لازم زعما كم زلنا رديت كونتاكت خنرخبهم كلنا كونتاكتهم نحاس
بنص اخترقبهم كلها سي انفورميشن ناتهم كم سمع خا اخترقبهم كلها انت مغبر كانه فلو مغبركم ناتهم انفورميشن اتفت بايناتهم اتي اتناتهم تليفون ولا نمنتا ياب تليفون يسيف جريد يصنح معالت اللوا ابز دليل غزي كمزي يدليك اختبال كلها انا حساب لهم ريدي يكون كان صباح نقول افتزل ليكاتي ولا تدرخبون نبركا سبسي دحن رخبو له خلكا سيل كاتصنحمو ابزل ليكا غزي شعس كمزا مسله سبكو يسمعني ري تبلمو ناتي انفورميشن ايصنحنا مالتي دبزح غزي خاب كمز قرب كاب نفسي جميركا مالتي نفعت ايكونا لومين عنا يندلين نخو صباح نقول زليو كروانا بيتسبنا كل يخيل عركنا خيل يخيل بلاتنا خيل سلازو خيل كمزي انتات انفورميشن كنركب كلنا قدم ساني انفورميشن بزح حساب اي ركبني نيرو انتي دبحال غزا نهاري لكاسي ولا بخمي كم دغزو خمانسي وا ازدا واغا نفس خاي زبحال لاني عدنا نخون اندحر غزي خياس واغا نفس خاي تبحال واغا نفس خاي ودي تبحالو مو زخون انفورميشن اين محلالف نيرنا مالتي سلازي لو مغن ثانكيو لتكنولوجي كمزي حواتنا خركبو خلوخا اتناتهم فلتات شرك غبرو خلو فليتنا خنكيت كلنا مخابط قانقانا نحاتو بتقانقانا نسمع عابط من لو مالتي فلا بغزاخت اتخلها خا زغزه تراي زفلطه برحو كان كاثري خلها خبيدي كساب كندي ورقت كم زفرم انا بقى قريبني شو خانا كوفيد تايم سلازنبرخا بايميل دحجزك كاسب يلن قالي نبرن بايميل تراي سلازنبر كساب كندي كبدتو يرداكا مالتي لوم خا ساينس قبرنا ورقت كا خيت رداتنا ساين نحرجرنا بزح ነገር ክትሓተና ትኽእለ ቀላል ፒሮ ሳይን ክትከውን ትኽእለ ግን እታ ሳይን ትኸውን ደላ እንታይ ንፍርም ኣለና ንሕር ዘይፈሊጥናዮ ሰዓቤና ዓብ ክኸውን ይኽእል ስለዚ ከምዚ ኣሕዋትና ክርከቡ ከለዉ ኣብ ዝተፈላለዩ ዓይነት ሞያ መዓልቲ ዘይብሉ ነገር ስለዘየለ ፈሊጥና ክንፀንሕ ከለና እቲ ዘድልየና ክንሓትት ከለና ፅቡቅ ኮይኑ ይስማዓኒ ቴንኪዩ ማዚ ሓፍተይ ንማዚ ኣብኡ ከላ ክትሓልፍ ስለ ዝረኸብናዮ እናስሒብናዮ ዘለና صعبة أنا جزء من جزء تزلت تجزية خنت كمل على سلزدلنا كم ز information زلوا سبكا ولا حنت سكن تكون عند حنتي مهركا غيره كوات عاد سجايلا سلزي thank you ما زحفتي أزيد مسكنك من أول ما تزخ ماسي عاد سبكي تدالوا زلوا ناتو زلوا جزية استاكي قبل كم ما أنا ولا أمس سلزخنا بك سحبنا نتينا أبكم جاد حد يرخبنا يوم كأخذ مهرين خلينا كنفلت أي خلينا كان جا غيرنا هند بس حبا بالله عند حرام سينام ولا حنت تكون عند حرميرة مناقد عبايت مرتيامو يا حتتات نهران لكم ما زحفتنا بزلا كم حجي تديبلنا خا ناتا انفورميشن نوسد فلو نقبرا تليفونات ديو غلديو افتبايو ناتا اتينا خا تزلنا انفورميشن نوسد مالتي سلازي صبوغي بازلومي بتقانقانا سام نفلاتنا بزح زحلفنا له منالبات اسكي ما زحفتي ابناي اف اتش ان ناي كونفنشنال اتلون فلليات الله ودي هو الله اف اتش بزح زي اف اتش تمسرته له مخنيات بتعمي انكاموم كواليفايد نخدم مقبار تشجره قدم انتاي نير مسلكا سبات غزا خغزو تخينم نيكتن 20% داون كوبرلو يبحال نيرو حجي توم زغوزو سبات توم هافتام اطراي كوينو مالتي توم ገንዘብ ደለዎ ሕጂ ሞር ሆም ኦነርስ ክህልዎ ስለዝደሊ እቲ መንግስቲ ናይ ኣሜሪካ ከተባብዕ ስለዝደሊ እዚ ናይ ኤፍኤች ፕሮዳክት ተፈጢሩ ማለት እዩ ሕጂ ኤፍኤች ማለት ጋቨርንመንት ዝሕግዞ ብድሕሪት ኮይኑ ዝድግፎሎን ማለት እዩ ሕጂ ቶም ኢንቨስተራት ክገዝእዎ ከለዉ ኮንቨንሽናል ገዝኡ ኤፍኤች ገዝኡ ማለት እዩ ሕጂ ተተለቃሓይ ኳሊፋይ ክንገብሮም ከለና ኮንቨንሽናል እንድሕር ኮይኑ ናብ ኮንቨንሽናል ናብ ኤፍኤች እንድሕር ንወስዶም ኣለና ብኸመይ ሪዝን ንወስዶም ኣለና ክነግረካ እየ መጀመርያ ክሬዲቶም ንሪኦ ክሬዲቶም ምስ ረኣናዮም ኤፍኤች ክሬዲት ስኮር ገለ ኣይሓትቱን ኖርማሊ ለንደራት እዮም ዝውስንዎ ሕጂ ኤፍኤች እንድሕር ክትከውን ኮንካ ምስ ሓደ ለንደር 580A the minimum scores was sedblaka okay so 580 and higher كون الله تحت 580 اندحر كوينو ጭራሽ ከለቅ ሃይከልን ይዝብል አሉ ሓደ ለንደራት ማለት እዩ እዚ ኤፍኤች ኮን ኮሎ ሕጂ ሓደ ለንደራት ካኒ ኦኬ ወላ 500 ይኹን ኮስት ኸሊ ይብሉ ማለት እዩ ሕጂ እቲ ኤፍኤች ዝበሃል
ናይ ክሳይ ጋፕ ሃይቆበረሉ ናይ ስኮር ጋፕ ሃይቆበረሉ reason ኣለዎም ከም መግበሪያ ምክንያቱ they want everybody to own house okay so ሕጂ እዚ ሓደ ኣሎ ማለት እዩ ክሬዲት ስኮሮም ትሕቲ 620 እንድሕር ኮይኑ ናይ ግድን BFH ሎን ኢና ንገብሮ okay 620 and higher እንድሕር ኮይኑ ከዓ ኮንቨንሽናል ይኾኑ ማለት እዩ ግን ከምኡ ክብል ከለኹ እዚ ብስኮር ክንሪኦ ከለና ማለት እዩ ብክሬዲት ስኮሮም ክንሪኦ ከለና ዓይነት ማለት እዩ ብኢንካሞም ብናቶም ኢንካም እንድሕር ከይድና ከዓኒ ሬሽዮ ንብሎ ማለት እዩ ሕጂ ንምሳሌ ኮንቨንሽናል ክኾን ከሎ ስጋዕ 50% ናታቶም ኢንካም ናብ ሞርጌጅ ከይድ ክእል እዩ ኢሉ ኳሊፋይ ይገብሩ 50% ማለት እዩ ናቶም ኢንካም እንተደኣ ልዕሊ 50% ኮይኑ ዝመፅእ ቲንከ ካፍቲ ኢንካሞም ልዕሊ 50% ናብ ሞርጌጅ ክኸይድ እዩ እንድሕር ኮይኑ ካልኩሌሽን መፂልና okay they can now qualified conventional we have to go to FH ሕጂ ክልተ ነገር ኢልና ምሽ ሓደ ክሬዲት ስኮሮም ርኢና ካልኣይ ኢንካም so ንኸምዚ ዓይነት ኢልካ እዩ እቲ FH መፅዩ ማለት እዩ okay ሽዑ FH ምስ ሰደድናዮም እቲ ሞርጌጅ ኢንሹራንስ ዝኸፍልዎ ናይ FH for life እዩ ዝኾኑ ዘሎ ምክንያቱ high risk ስለ ዝኾኑ ልዕሊ እቲ ዳውን ፔይመንት ዝሓትዎ ምስ ኮንቨንሽናል ከንወዳድሮ ከለና ናይ FH 3.5 እዮም ዝሓቱ ሚኒመም ማለት እዩ ኮንቨንሽናል ከዓ 3% okay so FH 3.5 ጌርካ ስጋዕ 3.5% ጌርካ ሎን ትወስድ ማለት እዩ ሕጂ FH ክኾን ከሎ ትሎንካ mortgage insurance helloka for life this is the difference between conventional and FHA so mis conventional حكينا كان it mortgage insurance تخفله because 80% زلك احسب كله insurance هالو مخنياتو net lender risk ስለዝሆነ لعلي 80% remember normally loan should be 20% down ጌርካ ክግበር ይነይርዎ ሎን ግን ሰባት afford ስለዘይገብርዎ 20% down cover ስለዘይክእሉ more than 20% lender አትከለቁ ጀመራ ማለት I mean 80% ማለት እዩ በቃ 90% በጽሕ 95 100 ሒጅሙ 100% ትኸይድ ትኽእል ኢኻ ማለት እዩ so based on that it mortgage insurance ka higher እንዳኾነ ኸይድ ማለት እዩ ሕጂ እቲ difference between conventional and FHA ቀንዲ እዚ እቲ ስኮሮም ሎው ኮነና ከሎ እቲ ኢንካሞም ሎው ኮነና ከሎ so they can go higher ratio ማለት እዩ ካልኻ ከም ዝበልኩ mortgage insurance calculate ክግበር ከሎ መብዛሕትኡ ግዜ ናይ conventional mortgage insurance ናይ FHA ይፈላለይ FHA ዝህበካን ንመተባብዕ ተባሂሉ በፐርሰንቴጅ ይቕንሱ ይካፍና conventional እጅ ምሳሌ conventional ትረኽቦ 0.35 ክኾን ከሎ percentage ናይ FHA ግን FHA 3.5 ክበካ ከሎ conventional 4.5 ክበካ ኸል 0.45% ክበካ ኸል ማለት እዚ ቀስ ጌር ከረዳእካ እንታይ እዩ ናይቲ ሎን ትልቁሕ ደለኻ 100,000 እንድሕር ኮይኑ ትልቃሕ ናይቲ 100,000 0.35% ኣርቢሕኻ amount ምስ መፀ ነቲ amount ን12 ወርሕ ትመቕሎ that will be your monthly payment the mortgage insurance if you go to conventional 0.45% የምድበብዋ okay ምናልባት ነቲኦም ናብ FHA ዝኸዱ ኣብ ሕደ ብለሎም ምክንያቱ they want to encourage them to come buy a house okay their income is already low so እንታይ ገብሩ ለው ነቲ mortgage insurance ብምቕናስ ንእሽተይ encourage ገብርዎም ኣለው በትሎን approve ንኽኾኑ ማለት እዩ ሕጂ ኣብኣ ታ mortgage insurance ዝቡኻ ቁሩብ less ያኻፍታ ናይ conventional ማለት እዩ ግን at the end of the day if you are qualified for conventional loan is the best okay so because conventional loan mortgage insurance has that equity ምስገበርካ 20% you can ask your lender okay equity ገይረለኹ 80% ጥራይ ዘለነ ልቃሕ ኣብ ገዛይ ክንድዚ ዘውፅእ take out my mortgage insurance ትብሎ ማለት እዩ
they take out your mortgage insurance. So see, this is the advantage ማለት conventional በመጽናሕካ ማለት እዩ ሕጂ ብዙሕ ግዜ መጀመርያ conventional ኢና ንፍትል approve ንምግባር ሽዑ ናብ FHA ንኸይድ ማለት እዩ ፅበት ምናልባት እስኪ ሕቶ ካብዚ ሓተት እዞም ኣሕዋትና ፅቡቅ ይርድኦም ኣሎ ማለት እዩ ኢለ ገሚታ ኣነ ግን سويلو بقى خمس الحرية سويلو تحت خمس حتت اللي زمتني من أنا ما تسكت هان أوكي مدف كول ساينر بخمي توصل كلاي لا هذه كان أوكي تبغى حتى حدا سب اندحر كول ساينر كوين الكاسي اي غورخا دنگت اندحر حدا قامو تقاطم خي امونغو كما يخون نمن حدا تقاطم نس كول ساينر اندحر قاطيمو او كول ساينر مجمريا كول ساينر كوينو مينيت مورجيج بخفلو دلو كلتيوم دم بخفلو دلو ديبندز اندحر كول ساينر كتكون كلخا حدا يزي كول ساينر كوينكا mortgage مخفالم قديتا يكونن حدا as long as حدا زخفله حدا owner زخفله it doesn't matter if the other person is not alive but حدا borrower ክኽፈል ስለ ዝኽእል ሽግር የብሉን ግን ኣብዚ ግዜ እዚ ኮሳይነር ኮይኖም ዝኾነ agreement እንድሕር ነይሩ between those two people share ገይሮም ከፍልዎ እንድሕር ነይሮም ወይ 50-50 እንድሕር ከፍሉ ነይሮም of course financial distress ክኸውን ሓደ person ማለት እዩ ነቲ lender ኮሳይነር ተካፍለን ነበረ ክሳይ ስለ ዘይኮነ afford ክገብሮ ስለ ዘይከር refinance ክገብሩሉ ተኸኢሎም he can check with his lender ማለት እዩ ግን normally ኮሳይነር ክወፅእ እንድሕር ደልዩ normally ኮሳይነር ክወፅእ እንድሕር ኮይኑ refinance ይዝግበር okay بت حدا person كوستو زدلي كونو زدلي سب بوطرا غيركا تلوني يسرح مالتي شعتر كوساينر كافتلوني وص اف settlement فريمو كن refinance يزغبر رديكا you going to a different lender so it's just another ስራሕ ይዝኾም ዘሎ ምክንያቱ you got to be qualified ካ አፍ ሰዓትቲ ሕጂ ብትቦሮር ኮሳይነር ኮይንልካ ነበር ኦሪጂናሊ ኢንካም ካ ስለዚ ዘይ ተሓለ ክልተ ኮይንካ ተገዝእ ዘለካ ምሽ ሓቀይ so صباح ንኮ ተኻላይ እንድሕር ዘይለ ኮይኑ ንበይንኻ እንድሕር ትውንኖ ኮይንካ ትልቃሕ ንበይንኻ ገይሮም ብናይ በይንኻ ኢንካም ገይሮም ሪፋይናንስ ገይሮም ነትኮሳይነር ኮልዎ ይኹሉ ማለት እዩ ድሕር በዚ ስፔሻል ሴናሪዮ ዝብሎ ዘለሰብ ግን I am not sure እንታይ ከም ደኾነ የካፍሎ እንድሕር ነይሩ ኮይኑ ክርዳእኒ ሓልን ግን ድሕር ኮሳይነር ስቂሉ ጥራይ ኮሳይነር ነይሩ ኮይኑ ኣፍቲ ሎን እቲ ሓደ ከፍል እንድሕር ነይሩ እቲ ኮሳይነር ዝነበረ after ownership እንድሕር አለ ኮይኑ after title ስለ ዘሎ of course ሳዕቤን አለው ምክንያቱ he has to take him out he has to go record office ከይዱ this person doesn't live anymore I need to take him out from the loan እንድሕር ኢልዎ እሱ ዝናይ beneficiary ነገራት ገለገለ ገይሩ ተጸኒሕቱ ኮሳይነር ሽዑ after financially friction ክፍጠር ማለት እዩ they have to go to the lawyer and find out how they can solve the problem ግን እቲ ሰብት እንድሕር ምንም at ownership dey never ኮይኑ ጥራይ ፈሪሙ እንድሕር ኮይኑ ግን ምንም ሽግር የብሉ quit claim ዝበሃል ኣሎ ብህይወቱ ከሎ ፈሪሙ ክወፅእ ምኽእል ነይሩ quit claim ጌርካ ኣፈሪምካ I don't need ownership ኣብዝ ገዛይሉ ብፍቃዱ ፈሪሙ ክወፅእ ክእል ነይሩ ግን እዚ ሰብ እንድሕር ተራ after ownership አለ ኮይኑ ኮሳይነር ኣብ ownership እንዳሃለዎ ሞይቱ ኮይኑ ግን we don't know እንታይ ገዲፉ ኸይዱ beneficiary ነይሩ ወዲዩ ምክንያቱ he's entitled with ownership ማለት እዩ ሲሪኻ ሕጂ ናይ ጠበቃ ስራሕ እዩ ጠበቃ ኸይዱ ከዛርብ ዘለዎ ማለት እዩ after ናይሎን ግን በቲ ናይሎን ተሓቲትካን ግን ብህይወት እንዳሃለዎ እንድሕር ክወፅእ ደልዩ it's easy refinance ይኽገብሮ ደሎ ሽዑ based on that qualification qualify ኮይኑ to first borrower ነቲ ሓደ borrower ይውፅኦ ማለት እዩ ነፍሰይ ክኢለ እየ ማለት ንበይነይ ይኽእሉ እየ ሕጂ ይዝብል ዘሎ ነቲ ለንደር ረዲካ so ኮሳይነር ጥራይ ኣብ ሳይን ጥራይ ነይሩ እምበረ ኣብ መኽፋልሲ እቲ ኦነር
maybe جلسة تحت كريديت زلوا تحت إنكام زلوا يصنع مو جزاب جزاء الله أنا تصب كريديتن تصب إنكام زلوا سب ترايفر مالين بربع عليك خوف ليز بالسب كومونيرو تراي سايني جريلو ما تصبتي ownership دحدي نبرة which is good ownership دحدي نبرة complication يقولوا ساين تراي دحر جيرو نيرو خوينو دحر ريفاينانس كوصو دليلو خشومون دحريلو كافتي ألقا حتى لقو حسب ستيل توم لندرسني كسردلو خلاص دي information سنتا يخبل كل التبرور كم دلو يخري حجي دحر شجر دي يمسأل خوينو why he wants to take him out. That's my question. The minute he tell the lender I want to take out coach odele lohu co-signer misbalom time ko gobro maslaka they will try to qualify him new loan حدش loan يم qualify ko gobro رديكا can you afford it إلهم እንደገና document خحتوه እንደሪ ከም refinance ምግባር ማለት እዩ ንሰብ ንኸውጾ ጥራይ ሰ refinance ክገብር ማለት እዩ ሕጂ ድሕር ownership ወላ ሓንቲ ደይብሉ ኮይኑ ቱ ኮሳይነር ኣነ ተራእየን ንምንታይ ወፅእ اوكي سبات مازي مسا ምናልባት ኣብዝሓውና ካልኣይ ኢንሹራንስ ንምንታይ የድልድ ያኔ ራስለኒ እቲ ካልኣይ ኢንሹራንስ ክሳብ ክንደይ እዩ ኣድላይነቱ ምናልባት ምሳ ኣተኣሳሲርክ መታን ሓደ ክኾነ sometimes ኣብ ናይ ሞርጌጅ ወርሓዊ ክፍሊትና even though the interest rate fix يكون نمبر يوسخ يقدل the mortgage نخوف لو الحوس يوسخ يقدلني من أربعة من زنا يحاولنا أنا insurance تبلا أتأساسير كي ما أزن هركتب لنا هون كسلا من تاي يوسخ mortgageنا